ሰላሙ ዓለይኩም ወረሕመቱላህ ወበረካቱ። ንቕጽል ኢና ዘለና፣ ኣብቲ ናይ ኢንተርነት ኢና ዘለና። በርዱ ኢንተርነት ብራውዘር ርኢና፣ ሕጂ ድማ ኢሜይል ንርኣይ። ኢሜይል ጠብዓን ብዙሕ ሰብ ፈልጦ ክኸውን፣ ግን ነቲ ዘይፈልጦ ሰብ ግን እንታይ እዩ ኢሜይል? ኢሜይል ብጣዕሚ ጽቡቕ እዩ ክትጥቀመሉ። ምክንያቱ ገሊኡ ነገራት ብመንሽሙ ዘይትረኽቦ ነገራት ኣሎ፣ ብኻልእ ብቴክስት ክመጻካ ዘይክእል ወይ ድማ ዋላ ብኻልእ በዓል ዋትስኣፕ፣ ፌስቡክ ገለመለ ላዝም ኢሜይል ክህልወካ ኣለዎ ዝብሉኻ፣ ናይ መንግስቲ ኮይኑ ናይ ስራሕ ኮይኑ። ሶ ምፍላጡ ጽቡቕ። ሕጂ ክንደይ ዓይነት ኢሜይል ኣሎ? ጠብዓን ብዙሕ ዓይነት ኢሜይል እዩ ዘሎ። እተን ብዙሕ ሰብ ዝጥቀመለን ግን ጂሜይል፣ ያሁ፣ ሆትሜይል፣ ላይቭ ይበሃላ እዚኣተን ማለት እዩ። ኣብ ልዕሊኡ ድማ ዝኾነት ካምፓኒ ናታ ክትገብር ትኽእል ማለት እዩ ኢሜይል። ሕጂ ንኣብነት ኣብ ምንታይ ትሰርሕ ንበል፣ ሓደ ሰብ ኣብ ምንታይ ይሰርሕ ንበል፣ ማይክሮሶፍት ወይ ጉግል፣ ጉግል ምስቶም ካምፓኒ ዝሰርሕ ጉግል፣ ወይ ድማ ዝኾነት ካምፓኒ ንበላ፣ ናይ ምንታይ ካምፓኒ ንበላ፣ ናይ እንዳ ዓለባ ንበላ፣ እታ ፋብሪካ ኣብኣ ትሰርሕ። ሕጂ እንታይ ሽማ? textile.com ሽማ እታ ካምፓኒ። textile.com እታ ናቶም ምንሹ ማለት እዩ ዌብሳይቶም። ሕጂ እንታይ ይቡኻ? ንኣብነት ሽምካ ሓጎስ እንድሕር ኮንካ፣ ሽምካ hagos@textile.com ብቡኻ ማለት እዩ። ናቶም እዩ። ዝኾነ ነትኩም ኩሎም ሰራሕተኛኦም ሕጂ textile.com ክብዎም ይኽእሉ ማለት እዩ። በብሽሙ እንዳገበሩ ከምኡ እዮም ዝገብሩ ከም ብዙሓት ካምፓኒ። ኦኬ፣ ሕጂ ከመይ ጌርካ ትኸፍት ጂሜይል ኣካውንት፣ ያሁ ኣካውንት፣ ሆትሜይል ኣካውንት? ሓንቲ ኣካውንት ንኽፈት፣ ዝቐለለ ክትከፍት ጂሜይል ማለት እዩ፣ ብዙሕ ሰብ ዝጥቀመሉ። ድሕረይ እታ ዝተኸፈትካያ ድማ ንመን ሽሙ ክተገልግለካ እያ። ቴሌፎን እንድሕር ጂሜይል ኣለካ ወይ ኣንድሮይድ እንድሕር ኣለካ፣ እታ ጂሜይል ናትካ ኣእትዎ እዮም ዝብሉኻ። ኦኬ፣ ንርኣይ እስኪ ከመይ ጌርካ ምን ሽሙ ትሰርሕ፣ ምን ሽሙ ትገብር፣ ኢሜይል ትገብር። ብራውዘር ንኸይድ። ኣብዚኣ እንታይ ንገብር? ኢሜይል ጥራሕ ንጽሕፍ። ኢሜይል ወይ እዚኣ ምን ሽሙ ክቕይራ፣ ትግርኛ ምሻላ። ኣብዚኣ ከይደ ንእንግሊሽ ክቕይራ። ኦኬ፣ ጂሜይል፣ ጂሜይል ወይ ድማ ኢሜይል ኣይንፈልጥን ኢና። ሕጂ ኢሜይል ንገብር። ጠብዓን ዝሕግዘና ሰብ ተረኺብና ጽቡቕ፣ ተዘይረኺብና ግን ኢሜይል ጥራሕ ኢልና ንጽሕፍ ኣብዚ። ሕጂ እንታይ ትብለና ኣላ? ጠብዓን እቲ ብዙሕ ሰብ ዝጥቀመሉ እዩ ዝመጻካ መጀመርያ ማለት እዩ። ኢሜይል ሳይን ኢን ትብለካ ኣላ ማለት ሲ እቶ ጀምር። ሕጂ ጠብዓን እዚኣ እቲ ዘይብለይ ኣካውንት የብልናን ማለት እዩ፣ ገና ኣይከፈትናን ኣለና። ሕጂ እንታይ ንብላ? ክሪኤት ኣካውንት ንብላ። ፎር ማይሰልፍ፣ ንዓኻ ድዩስ ወላ ንሸቐጥካ ትብለካ ኣላ፣ ንነብሰይ ትብላ ኣለኻ። ሽምካ መጀመርያ መን እዩ ትብለካ ኣላ። ሓጎስ ንብላ። ላስት ኔም ድማ መን እዩ ትብለካ ኣላ። ያኒ ተደሊኻ ተእትዎ፣ ተደሊኻ ኣይተእትዎን። ኣብ ገሊኡ ግን ይሓቱኻ እዮም። ሕጂ ሓጎስ ብርሃን፣ ብርሃን ንበላ። ሓጎስ ብርሃን። ሕጂ እዚ ድማ እንታይ ዓይነት ሽም ኢኻ ደሊኻ ትብለካ ኣላ። ድላይካ ክትመርጽ ትኽእል ኢኻ ባዕልኻ። ጠብዓን ሓጎስ እንታይ ንገብር? እዚ ግድነት ካፒታል ኣይኮነን። ሓጎስ ብርሃን ንዓና ንክፍለጠልና እያ ከምኡ ዝገብር ዘለኹ። እዚኣ ጠብዓን ተወሲዳ እያ፣ ክትኸውን ኣለዋ ተወሲዳ። ምክንያቱ ብዙሓት ኣለዉ ሓጎስ ብርሃን ዝበሃሉ፣ ወላ ይወስድዋ ማለት እዩ። እዚኣ ግን ክትነግረና እያ ተወሲዳ ኣይተወሰደትን። ሕጂ ፓስወርድ ክንደይ ኢኻ ትደሊ ትብለካ ኣላ። 1 2 3 4 5። 1 2 3 4 5። እንታይ ትብለና ኣላ ኣብዚ ግን? ሸሞንተ ክኸውን ኣለዎ ብውሕድ ትብለና ኣላ። ኦኬ፣ 6 7 8። ቁፅርታት ጥራሕ ዘእቱ ዘለኹ፣ 6 7 8። ሕጂ እዚ ዓይኒ ክትሪኦ ማለት እዩ። ክትሪኦ እንድሕር ደሊኻ ነዚኣ ሕጂ ንኣብነት ክትሪኣ እንታይ ከም ዝፀሓፍካ ከይትደናገር እዚኣ ናይ ዓይኒ ትገብረላ። እዚአን ኢኻ ፅሒፍካ ትሪኦ ኣለኻ ማለት እዩ። 7 8። ዳሕራይ ኔክስት ትብላ። ኔክስት ሕጂ ክትነግረና እያ ፀገም እንድሕር ኣሎ። ኔክስት ንብላ። እንታይ ትብለና ኣላ? መጀመርያ ሓጎስ ብርሃን ተወሲዳ እያ ኢላትና እዛ ሽም። ሰብ ወሲድዋ። ዳሕራይ እዚ ብቀይሕ ጌራቶ ዘላ ሽግር ማለት እዩ። ሕጂ ካልኣይ ድማ ትብለና ኣላ፣ እቲ ናትካ ፓስወርድ ሲ ትሮፖ ቀሊሉ ዝኾነ ሰብ ክግምቶ ክእል እዩ። ንዓና ኢሜይልካ ኩሉ ሰብ ስለ ዝርእዮ እታ ፓስወርድኻ ከማኻ ኮይኑ ክኣቱ ክእል እዩ። ትሮፖ ስለ ዝቐለለስ ኣይነፍቅደልካን ኢና ብሎ። ቀይሕ ኩሉ ግዜ እንታይ ማለት እዩ? ብናይ ኮምፒውተር ጠጠው በል ኣይፍቀድን እዩ ማለት እዩ። ልክዕ ከምዚ ናይ ምሽ ቀያሕ ሰማፎሮ ገለ ከምኡ ማለት እዩ። ኣይፍቀድን እዩ። ከይዕረኻያ እዚኣስ ክትሓልፍ ኣይትኽእልን ኢኻ ማለት እዩ። ብጫ ገለ እንድሕር ኮይኑ ደሓን እዩ፣ የጠንቅቑኻ ኣለዉ፣ ግን ተደሊኻ ትወስዶ እቲ ምኽሪ፣ ተደሊኻ ኣይትወስዶን፣ ይመኽሩኻ እዮም ዘለዉ። ሕጂ እዛ ሓጎስ ብርሃን ተወሲዳ ኢላትና እንታይ እያ ዘላ ባዕላ ትነግረና ኣላ። ዘይተወሰዳ እኒሄለዋ። ሓጎስ ብርሃን 4፣ ሓጎስ ብርሃን 331፣ ሓጎስ ብርሃን 4 ንውሰድ። Use my current email address instead. ሓጎስ ብርሃን 4 ንውሰድ። ኦኬ፣ 4 ንወስኸላ ኣብዚኣ። እዚኣ ድማ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ። ሕጂ እንታይ ገይረ? A ጥራሕ ክገብር ኣለኹ እዚኣ። ሕጂ ብኣ ክትገብረለይ ኣይትገብረለይን? ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ A። እንታይ እያ ትብለኒ ዘላ? ያኒ ኣበርትዕ ኣብሎ እቲ ፓስወርድኻ ትብለኒ ኣላ። ሕጂ ኔክስት ትብላ። ሪኺ እዚኣ ሕጂ ሰሪሓ ማለት እዩ። ጣዕም ከምታ ዝበለትና። እዚኣ ግን ትሮፖ ቀሊሉ ትብለኒ ኣላ። ሕጂ እንታይ ይገብር? ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሓንቲ A ገይረ ካፒታል ለተር A ገብረላ። ሕጂ በቲ በቲ ፅቢቕና ክነቕልሎ ይግባእን፣ ፓስወርድና በቲ በቲ ድማ ፅቢቕና ክንብርትዖ ይግባእን። ተበርቲዕናዮ ንባዕልና ክንርስዖ ንኽእል ኢና ማለት እዩ። ሕጂ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ስሞል ለተር A፣ ካፒታል ለተር A። ሕጂ ትገብረልና ደ ትገብረልና እስኪ ንርኣያ። ኔክስት ንብላ። ኣይገበረትልናን። ሕጂ እንታይ ንገብር? ካብኣ ነበርትዓ ሽወያ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ስሞል ለተር A፣ ካፒታል ለተር A፣ ወምን ሽሙ ድማ ናምበር ሳይን። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ስሞል ለተር A፣ ካፒታል ለተር A፣ the number sign። ኔክስት ንብላ። ሰሪሓትልና። ሕጂ ቴሌፎንካ ትሓተኒ ኣላ። ኣብዚ ባኒ ኢድየማን እንታይ ትብለኒ ኣላ? ፓስወርድ ሲ ኣብዛ ኮምፒውተር እዚኣ ሴቭ ዶ ክገብረልካ ትደሊ? ሕጂ እታ ብራውዘር እያ ሴቭ ክትገብሮ ደልያ። ሴቭ እንድሕር ኢለያ ኣብዛ ኮምፒውተር ዝኣተወ ሰብ ክጥቀመላ ክእል እዩ። እታ ኣይትሓተካን እያ። ኢሜይልካ ኩሉ ግዜ ክትከፍቶ ከለካ ሲ ፓስወርድ ኣይትሓተካን እያ። ሕጂ እታ ኮምፒውተር ካ ካልእ ሰብ ትጥቀመላ እንድሕር ኮይኑ እቲ ካልእ ሰብ ክርእዮ እዩ። እቲ ካልእ ሰብ ደሓን ያኒ ስድራኻ እንድሕር ኮይኑ ፀገም ኣይኮነን ማለት እዩ። ግን ክርእየልካ ሰብ ዘይትደሊ እንድሕር ኮይንካ ኖ ትብላ ነዚኣ። ምክንያቱ ሴቭ እንድሕር ጌራቶ ሓንሳእ ብኡ ኢኻ ኩሉ ግዜ ምስ ክትከፍት ከለካ ኢሜይል ኣይትሓተካን እያ፣ ባዕላ ክትብሎ እያ። መጀመርያ ነቨር ክትብላ ሓይሽ። ኖ ኖ። ሕጂ ቴሌፎንካ እቱ ትብለኒ ኣላ ኣብዚ። ሕጂ ጠብዓን ብግዴታ ገብርዎ ኣለዉ እዚ ቴሌፎን እምበር ቅድሚ ሕጂ ተደሊኻ እቱ ተደሊኻ ኣይተእቱ። ሕጂ ግን ብሓይሊ ግዴታ ኣይተሕልፈካን እያ ቴሌፎን ከየበልካ። እምበር ቅድሚ ሕጂ ኣሕልፍኒ ትብላ ነርካ፣ ቴሌፎን ተእትወላ ኣብዚ። ቴሌፎነይ ከእትወላ ክእል ኣብዚ፣ ከእትወላ ክእል ኣብዚ። ቴሌፎነይ ከእትወላ። ኔክስት ትብላ። ሕጂ መፂኒ ከማን ቴክስት ኦልሬዲ ሰይዶምለይ። ኣእትዋ። ሕጂ እታ ቴክስት እንታይ ይብሉኒ ኣለዉ? ኣእትዋ ይብሉኒ ኣለዉ። ሰይድናልካ ዘለና። 295 95 295 791 791። ቬሪፋይ ቬሪፋይ። ሕጂ እዚ ተደሊኻ ትገብሮ ተደሊኻ ኣይትገብሮን። እዚ ካልኣይቲ ኢሜይል ሃበና፣ ተወለድካሉ ዕለት ናትካ መን ሽሙ ደሊኻ ትገብሮ ደሊኻ ኣይትገብሮ ማለት እዩ። ኔክስት። ወይለይ ሕጂ ከዓ ግዴታ ገይሮሞ እዚ። ኦኬ፣ ጃንዋሪ 21 1975። ኦኬ፣ ጀንደር ከዓ ሜል ንገብሮ። ኦኬ፣ ጀንደር ከዓ ፆታ ማለት እዩ። ሕጂ ኔክስት ንብላ። እንታይ ይብሉኒ ኣለዉ ሕጂ? Get more information from your number ገለምለ እሳት ደሓን እዩ። እንታይ ሽሙ እዮም፣ እንታይ እዮም ደልዮም ዘለዉ እዚ? For example, your number will be used to receive, no, no, ኣይንደልን ማለት ተደሊኻ ትጥቀመሉ ትኽእላ። ብዙሕ ነገራት ኣለዎ ማለት እዩ። ሕጂ ካልእ ቁፅሪ ቡኻ ገለ ገለ። ኦኬ፣ ስኪፕ ንብላ። ስኪፕ ከዓ ምሹ ማለት እዩ፣ ሕለፍ ማለት እዩ፣ ሕለፍ እዮ። እዚ ጥብዓን ብዙሕ ነገራት ኣለዎ። ትሰማዕ ዲኻ ምሳና፣ እቲ ኢሜይልካ ንካልእ ከይትጥቀመላ ገለ ብዙሕ ነገራት ኣለዎ። እምቢ ተደሊኻ ተንቦ፣ ደሊኻ ኣይተንቦን፣ ኣይ ኣግሪ ትብል። ጥብዓን እንዳበርትዕዎ መፁ ኣለዎ ሕጂ እምበር ቅድሚ ሕጂ ቀሊል እዩ ነይሩ ክትከፍት። ቴሌፎን ኣይሓቱኻ፣ ገለ ይሓቱኻ። ሕጂ ግን ሰብ ብኢሜይል ገይሩ ብዙሕ ዘይድሊ ገለ ስለ ዝሰድድ ስለ ዘሎ የብልዎ ኣለዉ፣ የበርትዕዎ ኣለዉ። ኦኬ፣ ሕጂ ተኸፊታ እታ ኢሜይል ማለት እዩ። ተኸፊታ ኣብዚ ሕጂ ብጣዕሚ መጀመርያ እዮም ዝሓቱኻ ዘለዉ እምበር ኦኬ ትብሎም። እዚ ጥብዓን ክትመርፅ ትኽእል ኢኻ፣ እቲ ሕብሩ ገለ ቀይሕ ብጫ ገለ፣ እቲ ኢሜይልካስ ከመይ ከም ዝመስል ትመርፅ ትኽእል ኢኻ። ሕጂ ካላስ ወዲእና ማለት እዩ። ከፊትናያ ንርኣይስካ። ሓንቲ መልእኽቲ መፅያትና ኣብዛ ኢንቦክስ፣ ሓንቲ መፅያትና ኣላ፣ መፅያትና ኣላ። ንርኣያ እንታይ መፅያትና ኣላ። እዚኣ እንድያ ንሄለት፣ እዚኣ መፅያትና። ንኽፈታ እስኪ እዚኣ። እታ ኢሜይል ከፊትናያ ጠብዓን እሳት መፂና ማለት እዩ። ብዙሕ ነገራት ነግሩኻ። እዚ ኣለና፣ ሃይ ሓጎስ ኢላትኒ፣ እዝን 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 መፂና ኣለና፣ ክትጥቀም ትኽእል ኢኻ፣ እዚ ብዙሕ ነገራት ኣለና ትብለና ኣላ። ካላስ ንኢሜይል ወዲና። ሕጂ ከመይ ጌርካ ከፊትካ ከመይ ጌርካ ከም ትጥቀመሉ። ሕጂ ሓንቲ ባ ክውስኽ እንታይ ደልየ፣ ንኣብነት እዛ ዓፂናያ ንብል፣ ከመይ ጌርና ኢሜይልና ንኸፍቶ ካልኣይ ግዜ? ሕጂ ዓፂናያ ኮምፒውተር ከይድና ከመይ ጌርና ቸክ ንገብሮ? ሕጂ እንታይ ንገብር? ንኸፍታ እዛ ብራውዘር፣ ከመይ ጌርካ ኢሜይልካ ከም ትኸፍቶ ማለት ንኸፍታ። ከፊትና እዚ ጥብዓን ክንፈልጦ ኣለና ማለት እዩ። ጂሜይል እያ ምሽ? ጉግል ሜይል ወይ ጂሜይል እንድሕር ረሲዕናያ ጉግል ሜይል ክንብላ ንኽእል ኢና። ሜይል ኣብዚ ተምፃልና ኣላ ጉግል ሜይል። ሕጂ ኢንቦክስ ንብላ። ኢንቦክስ ከዓ ወይ ድማ ከም ድላይና ኢንቦክስ ምስ በልናያ ሳይንን ክንከፍታ፣ ሳይንን ክንብላ ኣለና። ሳይንን ንብላ። ሕጂ ሓጎስ ብርሃን ዲኻ ፈሊጣቶ ትምፃለይ ኣላ። ፓስወርድ ግን ጥብዓን ኣእቱ ክትብለኒ እያ። ኦኬ፣ ፓስወርድ ተሓቲታትና ግን ነእትዎ ማለት እዩ። እዚ ሓጎስ ጥብዓን እዚ እቲ ፓስወርድ ከማን ክሓብኦ እየ ኣነ ወይ ድማ ክቕይሮ እየ። እንድሕር ክሓብኦ ዘይከኣልኩ ኣብቲ መንሽሙ ክቕይሮ እየ ማለት እዩ ፓስወርድ። ኦኬ፣ ሕጂ ወዲእና ናይ ኢሜይል። ሕቶ ዘለዎ ሰብ ኣሎ ያ ጀማዓ ናይ ኢሜይል? ኦኬ፣ ተዘይብሉ ምንታይ ክንኣቱ? ወዲእና ናይ መንሹ ማለት እዩ። ሕጂ ናይ ኢንተርነት ወዲእና ማለት እዩ። ብኢንተርነት ሕቶ ዘለዎ ሰብ ኣሎ ያ ጀማዓት ልኸይር? ኣቡ ዓብደላ፣ ኣነ ሕቶ ብዛዕባ ናይ ኢሜይል። ፀገመይ ኩሉ ሻዕ ፓስወርድ ይርስዖ፣ ኩሉ ሻዕ ይቀይሮ ድማ እንዳረሳዕኩ። እንታይ ሽሙ ኣሎ፣ እንታይ ሶሉሽን ኣሎ ንከምዚ? ንፓስወርድ ሕጂ ጥብዓን ኣብ መንሽሙ እንታይ ኣሎ? ኣነ እንታይ ይገብር መንሽሙ፣ ከለር ኖት ትበሃል ኣላትኒ ኣብ ኣፕ ኣብ ቴሌፎን ትረኽባ ካብ ፍሪኣ። ሕጂ ናይ ፓስወርድ ጥራሕ ትገብራ። ሕጂ በብዓይነቱ ከለር ኖት በብዓይነቱ እየን ተን መንሽሙ ተን ፔጅ ክሪኤት ትገብር ማለት እዩ። ሕጂ ሓንቲ ናይ ፓስወርድ ጥራሕ ትገብራ። ሕጂ ናይ ኢሜይል ኢልካ ካልእ ዘድልየካ ኣካውንት ገለመለ እውን ክትገብረሉ ትኽእል። ሓደ ንሱ፣ ካልኣይ ድማ ጥብዓን ወይ ምፅሓፍ ትፅሒፍካዮ ጥብዓን ሕጂ ክጠፍእ ይኽእል እዩ ፅሑፍ ገለመለ ተሪፉ። እዚ ከለር ኖት ግን ዋላ እታ ኮምፒውተር ቀይርካ እንከለኻ ምሽ ካልእ ኮምፒውተር፣ ሶሪ፣ እታ ቴሌፎንካ እምበር፣ ቴሌፎንካ እንድሕር ጠፊኣትካ እንደገና ምሽ ካልኣይቲ ቴሌፎን ኣካውንትካ እቱ ገለ ብሉኻ፣ ተእቱ ኣካውንትካ ማለት ክትቅይር ከለካ ቴሌፎን። ሕጂ ንኣብነት እታ ከለር ኖት እንደገና ዳውንሎድ ምስ ገበርካያ ኩሉ እቲ ኢንፎርሜሽን ናትካ ኩሉ መልሱልካ፣ እቲ ኣብታ መንሽሙ ነበረ። ንብዙሕ ነገር ክትጥቀመላ ትኽእል ኢኻ እታ ከለር ኖት። ኣይ ቲንክ ሶሉሽን እዚኣ ብል ሓንቲ ማለት ሲ ትፅሕፎ ኣለካዎ። ከለር ኖት ኣብ ቴሌፎን እየ ዝረኽቦ፣ ዳውንሎድ እየ ዝገብሮ ወላ? ኣብ ከለር ኖት፣ ከለር ኖት ኣብ መንሽሙ ንርኣያ እንዶ ብዝሓደ ኮይና። ኣብዚ ከለር ኖት ፎር ኣንድሮይድ ንበል። ኣብ ቴሌፎን ኣብቲ ናይ ኣፕ ስቶር መንሽሙ ትገብረላ፣ እቲ ኣብቲ ናይ ኣፕ ስቶር ኣብኡ ከይድካ ከለር ኖት ትብራ፣ ከለር ኖት ኔለት መፅያ ከማን ንባዕላ ኣፕ መፅያ። እዚኣ ሕጂ ከምዚ ትመስል ከለር ኖት ኔለ ኣለዎም፣ ናቶም ዌብሳይት ኣለዎም። ሕጂ እንታይ እንታይ ከም ዝመስል እቲ ከለር ኖት ምስ ዳውንሎድ ዝገበርካያ ሲ፣ ጠብዓን ሕጂ ዳውንሎድ ትብለኒላ እምበር ከምዚ ትፅሕፈላ ኩሉ ትገብረላ። ናይ ሻፒንግ ክትከይድ ከለካ ሕብሪ ናይ ሰማያዊ ናይ ሻፒንግ ትገብሮ። ሕጂ ናተይ ናይ ሰማያዊ ዘበለ ናይ ሾፒን፣ ናይ ቀይሕ ዘበለ ናይ ገለ፣ ምሽሙ ብጫ ዘበለ ናይ ገለ፣ ከምኡ ብዙሕ ብዙሕ ኢኻ ሓደ 20፣ 30፣ 40፣ 50 ፔጅ። ሕጂ በብሕብሩ እያ ተርእየካ ማለት እዩ። በብሕብሩ እያ ትሰርዖ ሽዑ። ሓንቲ ሶሉሽን ኣላ እዚኣ ማለት። ሕጂ ኮርስ ሓደ ጠብዓን ንጀመርቲ ኢልናዮ እምበረይ ንኮምፒውተር ዝፈልጥ ኣይኮነን። እተን ኣርእስቲ ድማ ኮርስ ሓደ ትሕዝትኡ እዚ ማለት እዩ። ናይ ኮርስ ሓደስ ትሕዝትኡ ሕጂ እንታይ እንታይ ገሊፅና ማለት እዩ? ሸውዓተ ነገራት ተዘራሪብና ማለት እዩ። ብሸውዓተ ነገራት፣ እዘን ሸውዓተ ነገራት ድማ ንባዕለን ክቕፅላ እየን። እዚኣተን ከዓ ኣብታ ኮርስ ክልተ እዚኣ ኣላ። ድሕሪ እዚኣ ድማ ኮርስ ሓደ ምስ ወዳእናዮ ኮርስ ክልተ ክንገብር ከለና እዚኣተን ንባዕለን እየን ዝቕፅላ። እዘን ኣርእስቲ እዚኣተን እየን ማለት እዩ። በስ እዚኣተን ሽዑ እንዳዓሞቕና ንኸይድ ማለት እዩ። እታ ኮምፒውተር ሕጂ ኩሉ ግዜ ብዛዕባ ኮምፒውተር ዝያዳ ክንመሃር ኢና ማለት እዩ። ካብቲ ተማሃርናዮ ቅድሚ ሕጂ ዘይኮነ ዝያዳ ክንመሃር፣ ሃርድዌር፣ ሶፍትዌር፣ ኦፕሬቲንግ ሲስተም፣ ፎልደር፣ ኣፕሊኬሽን፣ ኢንተርነት ካብዚ ይወፅእን እዩ ናይ ኮምፒውተር። ኮምፒውተር ንባዕሉ ሲ ካብዘን ሸውዓተ እዚአን ስለ ዘይወፅእ እንሻላ ነዚአን ኢና እንዳቐፀልና ክንከይድ። ምክንያቱ ከይዳናገር ሰብ ኣብ ካልእ ፀፀኒሕካ እንድሕር ቀይርካሉ እቲ ምንሽሙ ዳናገር እዩ ሰብ። ግን እዚአን ግን በብዓሚቕ እንዳረኣይና ንኸይድ። ኦኬ፣ ሕጂ ንኸይድ ንቐፅል። ኮምፒውተር ጠብዓን ኢልና ክልተ ደስክታፕ ኣለዋ፣ ላፕታፕ ኣለዋ። እዚ ብዙሕ ሪቪው ደድልዮ ኣይመስለንን፣ ግን ጠጠው ኣብሉኒ እንድሕር ሕቶ ኣለኩም። ኣብቲ ሰብ ሕቶ ዘሎ ዝያዳ ኣብኡ ግዜ ክነሕልፍ ደልየ። ሕጂ ሃርድዌር ኒሄለ። ሃርድዌር ድማ ጠብዓን እንታይ ኢልናዮ? ብኢድካ ዝድህሰስ ነገራት ማለት እዩ። እዚ ኩሉ ሃርድዌር እዩ። እዚኣ ኮምፒውተር ንባዕላ እያ። እዚኣ ሞኒተር ብልዋ፣ እዚኣ ፕሪንተር ብልዋ፣ ኪቦርድ፣ ማውስ። እዚ ድማ ናይ ዲስፕለይ ኣዳፕተር እዩ። ግን ጠብዓን ኮምፖነንት ናታ ወይ ፓርትስ ናይታ ኮምፒውተር እዩ ማለት እዩ። እዚ ድማ እቲ ሃርድ ድራይቭ ንባዕሉ፣ እቲ ሃርድ ድራይቭ ወይ ድማ እቲ መቐመጢ ስቶሬጅ ኣብ ኮምፒውተርና ዘሎ። እዚ ሕጂ እዚ ከማን ዝተርፍ ኣሎ። እዚ ሜካኒካል እዩ። ሜካኒካል ማለት ሲ ትሪእዋ እንድሕር ኣለኹም እታ ኣርም ወይ ድማ እታ እዚኣ እዛ ነዋሕ ውጢም ኢላ ዘላ ንሳ ኣርም ብልዋ፣ ንሳ እያ ተንብቦ ነቲ ዳታ። እዚ ሓፂን እዩ። ሰለስተ ወላ ኣርባዕተ መንሽሚ እዩ ተደራሪቡ ኣሎ። ከም ሲዳ ዓይነት እዩ ዝመስል፣ ግን ሲዳ ዓይነት ኮይኑ ሓፂን እዩ። ንሳ ሕጂ እንዳኸደት ከምዚ እንዳኸደት እያ ትሪኦ ንታሕቲ። ሌቨል ኣለዎ፣ ሰለስተ ኣርባዕተ ሌቨል ኣለዎ። እንዳኸደት እያ ትሪኦ ንሳ ትኸይድ ኣብ እቲ ዳታ። ፀቕጥ ምስ ኣበልካ ዝኾነ ነገር ኣብ ኮምፒውተርካ ትኸይድ ትሪኦ። ኣብዛ ላዕሊ እንድሕር ኣሎ ካብ ዝተንብበልካ፣ ተዘየሎ ኣበይ ከም ዘሎ ትፈልጥ እያ ንሳ ማለት እዩ። ከይዳ ኣብዚ ታሕቲ ከይዳ ኣብታ ትሕቲኣ ዘላ ትሪኣ፣ ተዘየሎ ብትሕቲኣ። ብኸምኡ እዩ ግዜ ዝወስድ። ሕጂ ግን እንታይ መፂኡ ኣሎ? እዚ እንዳተረፈ SSD መንሹ መፂኡ ኣሎ ማለት እዩ። ኤሌክትሮኒክ ብጣዕሚ ፋስት መፂኡ ኣሎ። እዚ ሕጂ ሜሞሪ ናይ ኮምፒውተር ማለት እዩ። ሜሞሪ ከዓ እንታይ ማለት እዩ? ነቲ መንሽሙ ነቲ ኮምፒውተር ሲ ሓንጎላ እንዳሰራሕካዮ ከለካ ብጣዕሚ ቅልጡፍ እዩ። እዚ ኤሌክትሮኒክ እዚ ኣብዚ ይፀንሕ። ጠብዓን እዚ ድማ ክንኣትዎ ኢና እንሻላ ብዓሚቑ ኣብቲ ኔክስት ደርስ ማለት እዩ። ኣልሓምዱሊላህ ወዲእና ኣለና። እዚኣ ደርስ ኣብዚኣ ትወዲኣ ኣላ። ደርስ ወይ ትምህርቲ ኣብዚኣ ትወዲኣ ኣላ። ሰላሙ ዓለይኩም ወረሕመቱላሂ ወበረካቱ።